ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ምዕሩይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ካልኣይ ክፋል ኣገረምቲ ፍጻመታትን ሓቅታትን ዋንጫ ዓለም ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ናይ ፈለማ ጽዋእ ዋንጫ ዓለም ኮፕል ጁልየስ ረመት ትበሃል። ኣብ 1930 ብፈረንሳዊ ኣቤል ላፍሌር ተቐሪጻ። ኣብ 92 ዓመታት ምስረታ ዋንጫ ዓለም ምስ ናይ ቀጠር ሓዊስካ መበል 22 ግዜ ክካየድ እንከሎ፣ ኣብ 18 ዝተፈላለያ ሃገራት ድማ ይካየድ ኣሎ። ዋንጫ ዓለም ቀጠር እቲ ናይ መወዳእታ ውድድር 32 ሃገራውያን ጋንታታት ዝሳተፋሉ ውድድር እዩ። ምኽንያቱ እቲ ቁጽሪ ኣብ ዋንጫ ዓለም 2026 ናብ 48 ክድይብ እዩ። ናይ ፈለማ ጸወታ ዋንጫ ዓለም ኣብ 13 ሓምለ 1930 ኣብ ኡራጋይ ተኻይዱ። ናይ ፈለማ ናይ ዋንጫ ዓለም ጸወተን ዘካየዳ ፈረንሳን ሜክሲኮን ክኾና እንከለዋ፣ ፈረንሳ ድማ ኣብቲ ግጥም 4 ብ1 ተዓዊታ። ናይ ፈለማ ሸቶ ዋንጫ ዓለም ኣብዚ ኣቐዲሙ ዝተጠቕሰ ጸወታ ዝተመዝገበት ኮይና፣ ፈረንሳዊ ሉሲያን ላውረንት ድማ ናይ ፈለማ ሸቶ ዋንጫ ዓለም ዘመዝገበ ተጻዋታይ እዩ። ኣብ ውድድር ዋንጫ ዓለም ንፈለማ ግዜ ልዳቱ ዘየድፈረ ሓላው ልዳት ኣሜሪካዊ ጂሚ ዶግላስ እዩ። ኣብ ዋንጫ ዓለም 1930 ሃገራዊት ጋንታ ኣሜሪካ ኣንጻር ቤልጁም ኣብ ዘካየደቶ ጸወታ ልዳት ሓልያ 3 ብ0 ተዓዊታ። ግብጻዊ ሓላው ልዳት ዒሳም ኣልሓዳሪ ኣብ ታሪኽ ዋንጫ ዓለም እቲ ብዕድመ ዝዓበየ ተጻዋታይ ተባሂሉ ኣብ ታሪኽ ሰፊሩ ዘሎ ኣፍሪቃዊ ሓላው ልዳት እዩ። ኣልሓዳሪ ኣብ ዋንጫ ዓለም ሩስያ 2018 ወዲ 45 ዓመት እንከሎ እዩ ተሳቲፉ። ኣብ ውድድር ዋንጫ ዓለም እቲ ናይ ፈለማ ብቀይሕ ካርድ ዝተባረረ ተጻዋታይ ቺልያዊ ካርሎስ ካዝለ እዩ። ካርሎስ ኣብ ውድድራት ዋንጫ ዓለም 1974 ብቀይሕ ካርድ ተባሪሩ። ኣብ ውድድራት ዋንጫ ዓለም 1974 እቲ ናይ ፈለማ ንፍጹም ቁላዕ ናብ ሸቶ ዝቐየረ ተጻዋታይ ሜክሲካዊ ማኑዌል ሮሳስ እዩ። ኣብ ታሪኽ ዋንጫ ዓለም ናይ ፈለማ ጸወታ ናብ ተወሳኺ ደቂቕ ዘምርሐ ኣብ ዋንጫ ዓለም 1934 ሃገራውያን ጋንታታት ኦስትርያን ፈረንሳን ዘራኸበ ግጥም እዩ። ኣብዚ ግጥም ድማ ኦስትርያ ኣብ ተወሳኺ ደቂቕ ንፈረንሳ 3 ብ2 ረቲዓ ናብ ርብዒ ፍጻመ ሰጊራ። እቲ ናይ ፈለማ ሸፈነ ቴሌቪዥን ዝረኸበ ውድድር ዋንጫ ዓለም ኣብ 1954 ኣብ ስዊዘርላንድ ዝተኻየደ ውድድር እዩ። ብጫ ካርድን ቅያር ተጻወትን ኣብ ዋንጫ ዓለም 1970 ተኣታትዩ። ተጻዋታይ ሕብረት ሶቭየት ካኪ ኣሳትያኒ ኣንጻር ሜክሲኮ ኣብ ዘካየድዎ ዝነበረ ጸወታ እቲ ቀዳማይ ተጻዋታይ ብጫ ካርድ ዝተራእዮ ተጻዋታይ እዩ። ኣብቲ ጸወታ ወዲ ሃገሩ ቪክቶር ሰረብሬንኮቭ እቲ ናይ ፈለማ ተቐይሩ ዝወጸ ተጻዋታይ ክኸውን እንከሎ፣ ንዕኡ ተኪኡ ዝኣተወ ኣናቶሊ ፑስታቸ ድማ እቲ ናይ ፈለማ ተጻዋታይ ናብ ሜዳ ተቐይሩ ዝኣተወ እዩ። ሮማንያዊ ሓላው ልዳት ስቲቭ ኣዳማቸ ኣብ ግጥም ኣንጻር ብራዚል ተቐይሩ ብምውጽኡ እቲ ናይ ፈለማ ተቐይሩ ዝወጸ ሓላው ልዳት እዩ። ኣብ ውድድራት ዋንጫ ዓለም እቲ ናይ ፈለማ ብፍጹም ቅላዕ ዝተዛዘመ ግጥም ኣብ ዋንጫ ዓለም 1982 እዩ። ሃገራውያን ጋንታታት ፈረንሳን ምዕራብ ጀርመንን ኣብ ዝተዋህበን ሰዓት ክፈላለያ ብዘይምኽኣለን ናብ መፍለዪ ፍጹም ቅላዕ ኣምሪሐን። ምዕራብ ጀርመን ድማ ብፍጹም ቅላዕ ኣብ ልዕሊ ፈረንሳ 5 ብ4 ተዓዊታ። ኢጣልያዊ ሓላው ልዳት ጂያንሉካ ፓግሊዩካ ናይ ፈለማ ሓላው ልዳት ካብ ውድድራት ዋንጫ ዓለም ብቀይሕ ካርድ ዝተባረረ ተጻዋታይ እዩ። እዚ ሓላው ልዳት ኣብ ዋንጫ ዓለም 1994 ሃገራዊት ጋንታ ጥልያን ኣንጻር ኖርወይ ኣብ እተካይዶ ዝነበረት ግጥም ካብ ሳንዱቕ ወጻኢ ነታ ኩዕሶ ብኢዱ ብምትንካዩ ብቀይሕ ካርድ ካብ ሜዳ ተባሪሩ። ፈረንሳዊ ሎረን ብሎ እቲ ናይ ፈለማ ጎልደን ጎል ዘመዝገበ ተጻዋታይ እዩ። ኣብ ዋንጫ ዓለም 1998 ሃገራውያን ጋንታታት ፈረንሳን ፓራጓይን ኣብ ዘካየዶ ግጥም ፈረንሳ ኣብ ልዕሊ ፓራጓይ 1 ብ0 ተዓዊታ። ሎረን ብሎን ድማ ነታ እንኮ መዕወቲት ሸቶ ናይቲ ግጥም ዘመዝገበ ተጻዋታይ ነይሩ። ንዋንጫ ዓለም ቀጠር 2022 እትዕወት ሃገራዊት ጋንታ 42 ሚልዮን ዶላር ክትሽለም እያ። ኣብ 2018 ንዋንጫ ዓለም ዝተዓወተትሉ ፈረንሳ 38 ሚልዮን ዶላር እያ ተሸሊማ። ካልኣይ ደረጃ ሒዛ እትዛዝም ጋንታ እውን 30 ሚልዮን ዶላር ሒዛ እያ ንዓዳ ክትምለስ። ኣብ ዋንጫ ዓለም 2018 ብፈረንሳ ተሳዒራ ካልኣይ ተርታ ሒዛ ውድድራ ዝዛዘመት ክሮኤሽያ 27 ሚልዮን ዶላር ተሸሊማ ከም ዝነበረት ዝዝከር እዩ። ኣብ ዋንጫ ዓለም ቀጠር 700 ሚልዮን ዶላር እዩ ንሽልማት ድሉው ኮይኑ ዘሎ። ኣብ ዋንጫ ዓለም ሩስያ 2018 791 ሚልዮን ዶላር እዩ ንሽልማት ተቐሪቡ ነይሩ። ኣብ ዋንጫ ዓለም ብራዚል ድማ 567 ሚልዮን ዶላር ንሽልማት ቅሩብ ነይሩ። ነፍሲ ወከፍ ሃገራዊት ጋንታ ናብ ዋንጫ ዓለም ዝሰገረት ድማ ንመዳለዊኣ ዝኸውን 2 ሚልዮን ዶላር ይወሃባ። ነፍሲ ወከፍ ካብ ምድባ እትሓልፍ ጋንታ 10 ሚልዮን ዶላር ክትወስድ እንከላ፣ ብድምር ንዋንጫ ዓለም ተዓዊታትሉ እትወጽእ ሃገራዊት ጋንታ ድማ 54 ሚልዮን ዶላር ሒዛ ክትወጽእ እያ። ንዋንጫ ዓለም 1966 ተዳልያ ዝነበረት ዋንጫ ንሽዱሽተ መዓልትታት ጠፊኣ ነይራ። ካብዚ ብተወሳኺ እዛ ዋንጫ ቅድሚ ኣርባዕተ ወርሒ ምጅማር እቲ ውድድር እውን ካብ ሓደ ናይ ኤግዚቢሽን ማእከል ተሳሪቓ ነይራ። ሓደ ከልቢ ስለ ዝረኸባ ግን ዋንኡ 6,000 ፓውንድ ግንዖ ረኺቡ። ካብ 1930 ክሳብ 1970 ዝነበረት ዋንጫ ዓለም ጁልየስ ረመት እያ ትበሃል ነይራ። ብራዚል ንሰለስተ ተኸታተልቲ እዋናት ነዛ ዋንጫ ክትዓትራ ብምኽኣላ ንሓላላ ወሲዳታ ነይራ። ይኹን እምበር እዛ ዋንጫ ኣብ 1983 ምስ ተሰርቀት ክሳብ ለይቲ ሎሚ ደሃያ ኣይተረኽበን። ጽዋእ ዋንጫ ዓለም ብ18 ካራት ወርቂ እተሰርሐት እያ። ኣብ 1950 ኣብ መንጎ ብራዚልን ኡራጋይን ኣብ ሪዮ ዲ ጀኔሮ ዝተኻየደ ጸወታ 199,854 ተዓዘብቲ ተኸታቲሎሞ። እዚ ድማ ኣብ ታሪኽ እቲ ውድድር እቲ ዝበዝሐ ተዓዘብቲ ዘእንገደ ጸወታ ዋንጫ ዓለም እዩ። ብኣንጻሩ ኣብ ዋንጫ ዓለም ኡራጋይ 1930 ንግጥም ሃገራውያን ጋንታታት ሮማንያን ፔሩን 300 ተዓዘብቲ ጥራይ ተኸታቲሎሞ። በዚ መሰረት ድማ ኣብ ታሪኽ ዋንጫ ዓለም እቲ ዝወሓደ ተዓዘብቲ ዝተኸታተልዎ ግጥም ኮይኑ። ፈረንሳዊ ዩኤል ኺኒዩ ኣብ ውድድር ዋንጫ ዓለም ሸሞንተ ግጥማት ብዳንነት ብምምርሑ ንዝበዝሐ ግጥማት ዋንጫ ዓለም ብዳንነት ዝመርሐ ማእከላይ ዳኛ እዩ። እንግሊዛዊ ማእከላይ ዳኛ ጆርጅ ሪደር ኣብ ውድድራት ዋንጫ ዓለም ብዕድመ እቲ ዝዓበየ ዳኛ እዩ። እዚ ዳኛ ኣብ ዋንጫ ዓለም 1950 ንጸወታ ብራዚልን ኡራጋይን ክኣሊ እንከሎ ወዲ 53 ዓመትን 236 መዓልታትን ነይሩ። እንግሊዛዊ ማእከላይ ዳኛ ግርሃም ፖል ንክሮኤሽያዊ ጆሲፕ ስሙኒክ ቅድሚ ብቀይሕ ካርድ ምብራሩ ሰለስተ ብጫ ናይ ስምዕታ ካርድ መዚዙሉ። ኣብ ዋንጫ ዓለም ደቡብ ኣፍሪቃ 2010 ልዕሊ 750,000 ሊትሮ ቢራ ኣብ ስታዲዩማት ተሸይጡ። ናብ ጥርሙዝ ክቕየር ከሎ ድማ 3,170,064 ቢራታት ተሸይጡ ማለት እዩ። ኣብ ዋንጫ ዓለም 1958 ካብ ርብዒ ፍጻመ ዝተገለፋ ኣርባዕተን ሃገራውያን ጋንታታት ኣርባዕተን ሸቶ ከየቖጸራ ወጺአን። ጎል ላይን ቴክኖሎጂ ንፈለማ ግዜ ኣብ ዋንጫ ዓለም ብራዚል 2014 ተኣታትዩ። ኣብ ዋንጫ ዓለም 2002 ኣብ ናይ ደረጃ ጸወታ ሃገራውያን ጋንታታት ደቡብ ኮርያን ቱርክን ተራኺበን ነይረን። ኣብዚ ጸወታ ተጻዋታይ ሃገራዊት ጋንታ ቱርኪ ሃካን ሱከር ኣብ 12.8 ማይክሮ ሰከንድን ሸቶ ኣመዝጊቡ ነይሩ። እዛ ሸቶ ድማ ኣብ ታሪኽ ውድድር ዋንጫ ዓለም እታ ዝቐልጠፈት ሸቶ እያ። ኣብ ታሪኽ ዋንጫ ዓለም እቲ ዝበዝሐ ሸቶ ዝተረኣዩ ግጥም ኣብ ዋንጫ ዓለም 1954 ኣብ መንጎ ሃገራውያን ጋንታታት ኦስትርያን ስዊዘርላንድን ዝተኻየደ ግጥም እዩ። ኣብቲ ግጥም ኦስትርያ ንስዊዘርላንድ 7 ብ5 ረቲዓታ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ንኽልተ ክፋላት ዝቐጸለ ኣገረምቲ ፍጻሜታትን ሓቅታትን ዋንጫ ዓለም ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ ንምነ።